التاريخ جمر دوم استوى سبي لالينا دوما باريس نبر كوينو بكاب حقوة أسرح زودا دوريلن حج دما حد نسرح عميلو حاششام تساليلو نابو خيدلو دحر سدوم نزعزز ونبرت هيبوم جنزبو غهوي حتوم انتو خنجن اسوم سوات نتحاشش وسيدوم قتلو حسيبوم اللو جن اسن نجر ابدو ما يسرحنيو ፖላይስ ከማን ክሳብ ሕጂ እንዳደለይዎ ክሕዝዎ ዘይከኣሉ በተራ ሰብ ክመውት ኣይክእልኒዩ ኣብ ካልእ ትዕዝብትና ፖላይስ ናይዞም ካብ ሕጊ ወፃኢ ዝሰርሑ ሰባት ሕማም ርእሲ ኮይንዎም ነበረ ኣብቲ ከተማ ክልተ ናይ ማፍያ ኣባላት ክህልዉ ከለዉ እቲ ሓደ ግሩፕ ብሰንጋ ዝተባሃለ ሰብ ክምራሕ ከሎ እቲ ካልኣይ ድማ ብፈርሃን ዝተባሃለ ሰብ ይምራሕ ፖላይስ ብዛዕባ ፈርሃን ወላ ሓደ ሓበሬታ የብሎምን እቲ ሰብ እንታይ ከም ዝመስልን ይፈልጡ ይነበሩን ኩሎም ፖላይስ ንፈርሃን ብሽሙ ጥራሕ እዮም ዝፈልጥዎ ብኻልእ ድማ ሲንጋኒ ኣፀቢቑ ዝፍለጥ ኮይኑ ኣብ የማነ ኢዱ ኮይኑ ዝሰርሕ ግን ሓያል ሰብ ነበረ ዶም ፖሊስ ዝበሃል ይፈርሕ ኣይነበረን ኣብ ዝተፈላለዩ እዋን ምስ ፖሊስ ዝራኸብ ክኾን ከሎ ብዘደንቕ ብቕዓት ግን ካብኦም ይሃድም ቀፂሉ ዶም ነቶም ምስኡ ዝሰርሑ ሰባት ብናይ ጎልፍ መፃወቲ ኩዕሾ ክቐትሎም ንዕዘብ እቲ ሕጂ ተቐቲሉ ዘሎ ሰብ ምስ ፖላይስ ዝተሓባበር ብምንባሩ ስለ ዝፈለጦ ኣፋኒዎ ኣሎ ኣብ ካልእ ትዕዝብትና ቨርማን ረሚስን ሜልስን ዝተባሃሉ ሰለስተ መርመርቲ ፖላይስ ንዕዘብ እቲ ብዶም ዝተቐተለ ሰብ በዞም መርመርቲ ዝተለኣኸ ብምዃኑ ሕጂ ድማ ሚሽኖም ከም ዝተለይዎ ክኸደሎም ብዘይምኽኣሉ ሓሪቖም ኣለዉ ቀፂሉ ሮማን ትበሃል ጎርዞ ኣብቲ ቦታ ትነብር ኮይና ብናይ ማርሻል ኣርት ሓያል ነበረት ሮማን ትሬኒንግ ምስ ወድአት ናብ ካሚን ትበሃል ጓል ከደት ካሚን ማለት ዘይቲ ረሚሽ ክትከውን ከላ ረሚሽ ድማ ንሮማን ሓዋዩ ረሚሽ ቅድሚ ሕጂ ምስ በዓል ዶም ይሰርሕ ነበረ ሕጂ ግን ካሚን ትበሃል ጓል ብምርካቡ ካብ ዝነበሮ ስራሕ ጠጠው ከብል ተገዲዱሎ ዶም ድማ ምስኡ ዝሰርሑ ዝነበሩ ሰባት ስራሕ ጠጠው እንተቢሎም ብቕፅበት ይቐትሎም ነበረ ረሚሽ ድማ እዚ ነገር ኣመና ጨኒቕዎ ነበረ ሮማንን ካሚንን ግን ንሱ ቅድሚ ምምፅኡ ካብቲ ዓዲ ተተሓሒዞም ከም ዝሃድሙ ነጊረን ኣረጋግዖ ነቲ ነገር ኣቕልላ ኣቢለን ድማ ረኣይኦ እንተኾነ ግን ዶን ኣብ ዝሓሰቦ ስራሕ ደንጉ ይፈልጥን ረሚሽ ካብታ ከተማ ቅድሚ ምውፅኡ ኣብ ኢዶም ኣተወ ዶም ድማ ከም ልማዱ ብዘይ ሓዘነይ ተቃበጦ ካመኒ ድማ ኣቐዲሙ ረሚሽ ዶም ክቐትለኒ ኢሉ ኣብ ፍርሒ ስለ ዝነበረ ብኢዶም ከም ዝሞተ ኣይተጠራጠረትን ድሕሪ ናይ ፖሊስ ምርመራ ድማ ካመኒ ካብኦም ወላ ሓደ ከም ዘይትፅበን ባዕላ ኸይዳ ሓነ ከም ትፈዲ ነገረቶም ድሕሪ እዚ ካመኒ ከም ዝሓሰበቶ ዶን ይርከበሉ ዝተባሃለ ናይት ክለብ ከደት ቀፂላ ንዱና መፃወድያ ንምእታው ኣትኩርኡ ናብኣ ከም ዘብል ገበረት ዶም ብወገኑ ቅድሚ ሕጂ ከምኣ ዝበለት ፅብቕቲ ጓል ርኢ ስለ ዘይፈልጥ ብተመስጦ ይጥምታ ነበረ ብመልክዓ ተማሪኹ ድማ መስኣ ክላስ ሓዘ ኣብ መንጎ ዕላሎም ድማ ዶም ክምለሲ ብምባል ገዲፍዋ ወፀ ካመኒ ድማ ዶም ኣብ ዝወፀሉ ሰዓት ሽጉጥ ረሲዕዎ ከም ዝወፀ ተዓዘበት እቲ ንዶም ክትቀልሉ ትኽእል ግዜን ሰዓትን ድማ ሽዑ ክኸውን ከም ዝኽእል ሓሰበት ዶም ዝተመለሰ ብሓባር ድሕሪ ምስዕስዖም ግን ዶም ኣብ መፃወድያ ክትእትው ከም ዝተለየት ተዓዘበ ፖላይስ ናብቲ ቦታ ይመፁ ብምንባሮም ዶም ንዓኣ ብምእካት ካብቲ ቦታ ክሃድም ከኣለ ቀፂሉ ዶም ኣብ ሂወቱ ጣልቃ ዝኣቱ ሰብ ንወላ ሓደ ብሂወት ክፀንሕ ኣፍቂዱ ይፈልጥን በዚ ድማ ንካመኒ እውን ብቕፅበት ቀተላ ኣብ መወዳእታ ድማ ንኽልቲኦም ሰኣነት ሮማን በይና ተረፈት ረሚሽን ካመን ብናይ ዶም ኢድ ተቐቲሎም ኣለዉ ሮማን ድማ ነዚ ተሰኪማ ሰቒላ ክትነብር ስለ ዘይከኣለት ሕንኦም ንምፍዳይ ተበገሰት በዚ ድማ ሓደ ምስ ዶም ዝሰርሕ በዓል መኪና ንፖላይስ ብምቕታል ብቕዓት ከም ዘለዋ ኣርኣየቶ እቲ ሰብ ድማ ዝመፀትሉ ጉዳይ ስለ ዘይፈለጠ ከምዚ ዓይነት ጓል ንኣባላትና ሓጋዚታ ብምባል ሒዝዋ ናብ ዶም ከደ ንዶም ድማ ጎይታይ እዛ ትሪኣ ዘለኻ ጎርዞ ከም ትርኢት ኣይኮነትን ንኽልተ ፖላይስ ኣብ ግንባሮም ሃሪማ ቀቲላቶም ስለዚ ንኣባልና ድላይት እያ ብምባል ምስ ዶም ኣለለያ ዶም ናብ ሮማን ኣብ ዝተፀክዓሉ ሰዓት ንሳ ድማ ካራ ውፅኣ ክትቀትሎ ፈተነት እንተኾነ ግን ሓሳባ ከይሰመረ ብተፀራሪ ንባዕላ ብጥቃሞት ቀረበት ዶም ግን ብቕዓታ ክተርእዮ ዝሓሰበት ይመስሎሞ ከማኽ ዝበለ ናይ በረኻ ድሙ ደስ ይዝብለኒ ብምባል ምስኡ ክትሰርሕ ይፍቅደላ
ኣብ ካልእ ትዕዝብትና ዶም ንሓድሽ ስራሕ ምስ መሰናህቱ ይሰራረብ። እቲ ሒዝዎ ዘሎ ዲስክ ሙሉእ ፋይሎም ዝሓዘ ክኸውን ከሎ ኣብ ውሽጡ ድማ ብዙሕ ነገራት ሒዙሎ። ዶም ነቲ ሲዲ ንመሳርሕቱ ድሕሪ ምሃብ ድማ ናብ ህንዲ ብስራሕ ከደ። ኣብኡ ዝረኸቦም ሰባት ድማ ብናይ ስራጅ ኣባላት ዝምርሑ ክኾኑ ከለዉ ዝቕበልዎ ዝደለዩ ድማ ሓሽሽ ነበረ። ዝጽበይዎ ዝነበሩ ምስ መጸ ኽብናይ ብምባል ሃንቀው እንዳበሉ ዶም ግን ኣብ ሳንሶናይት ፈንጂ ስሚዱ ወርወረሎም። ነዚ ዝገበረ ድማ በዓል ስራጅ ምስ ፖላይስ ዝሰርሑ ብምንባሮም ነበረ። ብኻልእ ድማ እቶም ፖላይስ ብሕቡብ ክኸድዎ ዝኽእሉ በዚ መንገዲ ጥራሕ ከም ዝኾኑ ፈሊጡ ነበረ። ድሕሪዚ ብግልፂ ንዶም ከሳድድዎ ስለ ዝጀመሩ ንሱ ድማ ኣሽኪዕዎም ናብ ጫካ ኣተወ። ኣብቲ ውሽጢ ጫካ ድማ ረምሽ ምስ ዶን ተራኸበ። እንተኾነ ግን ረምሽ ናብ ፈርማን ኣብ ዝምለሰሉ ግዜ ንዶን ኣብቲ ውሽጢ ጫካ ከምዘይረኸቦን ናበይ ከምዝኣተወ ድማ ከምዘይረኣዮን ነገሮ። ብርገጽ ካብቲ ጫካ ከምዘይርሕቕ ብምንጻር ድማ ኣባላት ተበቲኖም ክደልይዎ ኣዘዘ። ኣብ ካልእ ትዕዝብትና ድማ ቪጄ ዝበሃል ሰብ ልክዕ ንዶም ዝመስል ክኾን ከሎ ዝነብረሉ ቦታ ድማ ኣብ ውሽጢ ህንድዩ። ቪጄ ኣብ መንገዲ ንዝረኸቦ ከም ውላዱ ዘዕብዮን ዲቮ ዝተባሃለ ቆልዓ ኣለዎ። ሓደ መዓልቲ ድማ ረምሽ ናብኡ ብምምጻእ ከም ዶም ኮይኑ ክዋስአሉ ይሓቶ። ቀፂሉ ዓስብኻ ድማ ብዙሕ ጥቕምታት ከም ዘዳለወሉ ቃል ኣተወሉ። በዚ ድማ ንቪጄ ኣስደዖ። ቪጄ ብዛዕባ ናይቲ ጉዳይ ዘለዎ ሓደጋ ይስተውዓለን። ንሱ ዘጨንቆ እንተሎ ብዛዕባ ዲቮ ኮይኑ ንዲቮ ክከናኸንዎም ኣብ ጽቡቕ ትምህርቲ ከምህርዎ እንተኽኢሎም ንዶም ክመስል ይወሰነ። ብኻልእ ድማ ጀርጂት ዝተባሃለ ሰብ ንላለ። ጀርጂት ኣብ ቤት ማእሰርቲ ዝርከብ ኮይኑ ሰበይቱ ብዶም ተቐቲላቶ ወዱ ድማ ጠፊኡ ነበረ። እቲ ፍጻሜ ድማ ከም ዝስዕብ ነበረ። ጀርጂት ብሶፍትዌር ኢንጂነሪንግ ንፍዕ ብምንባሩ ንሓደ ካምፓኒ ሓደ ዓብ ዝኾነ ሶፍትዌር ክሰርሕ ከኣለ። እቲ ዝሰርሖ ሶፍትዌር ድማ ክባር ንዝኾነ ዳይመንድ መሐለዊ ዝውዕል ነበረ። እንተኾነ ግን ሓደ መዓልቲ ጀርጂት ብዘይፈልጦም ሰባት ተዓጊቱ ነቲ ዳይመንድ ከምፅኣሎም ተኣዘዘ። ጀርጂት ግን ኣብ ስርሑ ተኣማኒ ብምባሩ ነቲ ጉዳይ ንዘይምፍጻም ወሲኑ ነበረ። እቶም ሰባት ግን ንሰበይቱ ሒዞሞ ብምባሮም ንሱ ነቲ ዳይመንድ ሰሪቑ እንተዘይኣምፂሎም ንሰበይቱ ክቐትልዋ ከም ዝኾኑ ይነግርዎ። ንሰበይቱ ንዘይምኽሳር ድማ ጀርጂት ናብቲ ህንጻ ብምኻድ ነቲ ክባር ዝኾነ ዳይመንድ ሰረቆ። እንተኾነ ግን ስርሑ ከይወድአ ብፖሊስ ረምሽ ተተሓዘ። ጀርጂት እቲ ዳይመንድ ኣምጻዩ ናብ ዝበልዎ እንተዘይኣብፅሒዎ ሰበይቱ ክትመውተ። በዚ ምኽንያት ድማ ካብ በዓል ረምሽ ንምሕዳም ፈተነ። ግን ዕድል ስለ ዘይገበረ ብሽጉጥ ተሃሪሙ ወደቐ። ድሕሪዚ ኣብ ቤት መሓይር ከሎ ሰበይቱ ተቐተለት። ወዱ እውን ኣበይ ከም ዝኣተወ ኣይተፈለጠን። ስለዚ ጀርጂት ማለት እዚ እዩ። ሕጂ ድማ ድሕሪ ብዙሕ ዓመታት ካብ ቤት ማእሰርቲ ክፍታሕ ብምዃኑ ነቲ ናብ ቤት ማእሰርቲ ዝእተወ ረምሽ ድማ ናይ ኩሉ ሕነ ከውፅኣሉ ይደሊ ነበረ። ረምሽ ድማ ንዶም ካብቶም ፖላይስ ሓቢኡ ናብ ሕክምና ወሲድዎ ነበረ። ንቪጄ እውን ናብቲ ሕክምና ምፅእዎ ነበረ እሞ ኣብ ዶም ዝነበሩ በሰላታትን ኩሎም ንዶም ዘምስሉ ነገራት ኣብ ቪጄ ከም ዝኾኑ ገበረ። እቶም ዶኳትርን ቪጄን ድማ እቲ ነገር ንምንታይ ዕላማ ይግበር ከም ዘሎ ስለ ዘይተረድኡ ነቲ ዝግበር ብስቕታ ይቕበሉ ነበሩ። ኣብ መንጎ ግን እቲ ናይ ብሓቂ ዶም ህርመት ልቡ ሃንደበት ጠጠው በለት። እቶም ዶኳትር ይኹኑ ረምሽ ድማ እቲ ነገር ንምንታይ ከም ዘጋጠመ ወላ እንተዘይተረድኡ ብቕጽበት ግን ህይወት ዶም ኣተመ። ረምሽ ድማ ከም ዝሓሰቦ ንቪጄ ዱሚ ብምባል ብፖላይስ ክትሕዞ ከኣለ። ረምሽ ኩሉ ነገር ጽቡቕ ይኸደሉ ብምንባሩ ንቪጄ ኩሉ ተዘክሮታቱ ከም ዝርስዕ ገይርዎ ነበረ። ንቪጄ ንስኻ ብዛዕባ ዶም ትፈልጦ ነገር ስለዘየለ ከም ኣእምሮኡ ዝሰሓተ ሰብ ክትከውን ኣለካ። ንሕና ከም ፖሊስ መሰረት ኩሉ ነገር ረሲዕዎ ኢልና ከነውሪልካ ኢና። ድሕሪ እዚ ፖላይስ ናብ ቤት ማእሰርቲ ክወስዱ ካብ ዝተበገሱሉ ሰዓት ኣብ መንጎ ናተይ ሰባት መፅኦም ከህድሙኻዮም። እቶም ናተይ ሰባት ድማ ናብ ናይ ዶም መንበሪ ክእትውካ ከለዉ ከም ዶም ኮንካ ንኩሉ ነገር ተለማመዱ ብምባል ቅድሚ ተልእኽኡ ንቪጄ ተነገሮ። ኩሉ ነገር ጽቡቕ ከይድሎም ድማ ንቪጄ ናብ መንበሪ ዶም ይወስድዎ። ቪጄ ኣብቲ ቦታ ዘሎ ነገር ወላ ሓደ ዝፈልጦ ነገር የለን። ረምሽ ከም ዝበሎ ድማ ናይ ምርሳዕ ሽግር ኣለኒ ብምባል ኩሉ ናይ ዶም ነገር ክፈልጥ ይፅዕር ነበረ። ኣብ መንጎ ድማ ንረምሽ ይጠቕሞ ኢሉ ንዝሓሰቦ ደው ኢሉ ንረምሽ ነግሮ። ሕጂ ቪጄ ነቲ መብዛሕትኡ ክፈልጦ ዝግብኦ ነገር ፈሊጡ ነበረ። ስለዚ ሕጂ እቲ ናይ ምርሳዕ ሕማመይ ገዲፍኒ ኢሉ ንምዝራብ ገለ ምኽንያት የድልዮ።
ነዚ ምኽንያት ድማ ረሚሽ ብዘደለዎ መሰረት ረሚሽ ኣብ ዝቕፅል መዓልቲ ኣነ ናብ ዝነገርክኻ ቦታ ንበዓል ሮማን ሒዝካዮ ምፃእ ብምባል ይነግሮ። ንፅባሒቱ በዓል ቪጄ ናብ ዝተባሃልዎ ቦታ መፁ። እንተኾነ ግን ኣብቲ ቦታ ፖላይስ ብምንባሮም ክሃድሙ ጀመሩ። ቪጄ ድማ ልክዕ ከም ናይ ዶም መኪና ዝዝውሮ ክዝውር ከኣለ። በዓል ሮማን ነዚ ተዓፂቦም እቲ ናይ ቀደም ዶም ተመሊሱሎ ብምባል ከኣምኑ ከኣሉ። ናብ ገዛ ምስ ተመለሱ ድማ ቪጄ ከም ቀደም ናይ ዶም እንዳተዛረበ ናይ ምዝካር ተኽእልኡ ከም ዝተመለሰ ይነግሮም። ጸላኢና ፈርሃን ይበሃል። ናትና ሓለፊ ድማ ሲንጋን እዩ። ረሚሽ ንዝበሃል ሰብ ድማ ምስ ከዳዓኒ ቀቲለየ ብምባል ይነግሮም። ቀፂሉ ኩሉ ነገር ብዘይ ፀገም ክዝክሮ ከም ዝኽእል ይነግሮም። ኩሉ ኣባል ድማ ናይታ መዓልቲ እቲኣ ሓጎስ ንኸብዕል ፓርቲ ተዳለወ። ድሕሪዚ ኣባላት ቪጄ ናብ ሓድሽ ተልእኾ ኣተዉ። እቲ ናይ ሕጂ ተልእኾኦም ድማ ምስ ሓደገኛታት ሰባት ዝራኸቡ ክኾኑ ከለዉ ሓሽሽ ሂቦም ሰልዲ ተቐቢሎም ክመፁ ኣለዎም። ናብቲ ቦታ ድማ ክኸዱ ዝተመረፁ ሰባት ሮማንን ቪጄን እዮም። ብኻልእ ድማ ረሚሽ ኢሉ ዘታልሎም ዝነበረ ሰብ ፈርሃን ነበረ። ፖላይስ ድማ ብዛዕባ ፈርሃን ወለሓደ ሓበሬታ ይሓዙን። ብስእሉ ኸማን መንነቱ ከየፃርዩ ስእሉ ብኢዶም የብሎምን። ፈርሃን ሲንጋኒ ዝበሃል ግሩፕ ካብ ግሩቦም ስለ ዝበለፀ ፖሊስ ብምምሳል ነቶም አንጻሮም ናይ ሲንጋና ኣባላት ንምፍራስ ይሓሲቡ። ንዶም ካብ ፖሊስ ሰሓብኦን ንቪጄ ድማ ዝተከኣሉ ምኽንያት እዚ ነይሩ። ብኻልእ ቪጄ ተልእኹኡ ብዝግባእ ፈፂሙሎ። እንተኾነ ግን ሮማን ናይ ረሚሽን ካምኒ ንሕነ ንምፍታይ ሕጂ ግዜ ኣኺሉ ብምባል ክትክትክጦ ጀመረት። ኣብቲ ናይ በኣስ ሰዓት ድማ ቪጄ ንሱ ዶም ከም ዘይኮነን ካልእ ሰብ ከም ዝኾነ ይነግራ ነበረ። ሮማን ግን እቲ ዝብሎ ዘሎ ምኽንያት ከም ዝኾነን ነብሱ ንምድሓን ኢሉ ይብሎም ምህላው ሓሰበት። ቪጄ ኩሉ ተሓቂ ነጊሩ ከእምን ኣብ ዝፈተነሉ ሰዓት ድማ ረሚሽ ወይ ድማ ፈርሃን ናብቲ ቦታ መፀ። ሕጂ ድማ ቪጄን ሮማንን እዚ ሰብ ፖሊስ ከም ዝኾነ እዮም ዝፈልጡ። እቲ ሓቂ ግን ፈርሃን ፖሊስ ተመሲሉ ሓያል ማፍያ ነበረ። ረሚሽ ካብ ቪጄ ነቲ ዘድልዮ ሲዲ ተቐበሎ። ኣብቲ ሲዲ ናይ ሲንጋኒ ሙሉእ ሓበሬታ ብምባሩ በዚ ድማ ከውርዶ ይኽእል ነበረ። ስለዚ ካብ በዓል ቪጄ ዝደልዮ ነገር ስለ ዝረኸበ ብቕፅበት ክቐትሎም ሓሲቡ ነበረ። እንተኾነ ግን ካልእ ተወሳኺ ሓበሬታ ክረክብ ይኽእል ብምባል ብሂወት ክቕፅሉ ይከድፎም። ብኻልእ ድማ ጀርጄት ካብ ቤት ማእሰርቲ ወዲኡ ስለ ዝወፀ ሕነ ንምፍትሕ ሓሲቡ ነበረ። ጀርጄት ንዓመታት ዝተፀበያ መዓልቲ ስለ ዝረኸበ ድማ ናብ ገዛ ረሚሽ ከደ። ንረሚሽ እንዳቀጥቀጠ ክቐትሎ ብዝሓሰበሉ ግዜ ድማ ረሚሽ ወዱ በይ ከም ዘሎ ዝፈልጥ ሰብ ንሱ ጥራሕ ከም ዝኾነ ይነግሮ። ንዓይንቲ ቀፂልካኒ ንወድኻ ኣይክትረኽቦን ኢኻ ዘለካ ማራፂ ድማ ንዓይ ብሂወት ገዲፍካ ምስ ወድኻ ዲቡ ምርኻብ ይበሎ። በስ ድማ ንጀርጄት ከእምኖ ከኣለ። እንተኾነ ግን ረሚሽ ናብ ወዱ ቅድሚ ምውሳዱ ናብ ሓደ ቦታ ክኸይድ ኣለዎ። ስለዚ ሕጂ ናብ ዝኸዱ ቦታ ኣለኒ ምስ ተመለስኩ ግን ምስ ወድኻ ክራኸበካ ብምባል ገዝኡ ገዲፉ ወፀ። ብኻልእ ድማ ሲንጋኒ ኣባላቱ ኣኪቡ ኣብ ምዝንጋዕ ነበረ። ረሚሽ ንጀርጄት ክምለስ ዘይልሱ ኸደሉ ናብቲ ቦታ ይኸይዱ። ኣብቲ ቦታ ካብ ረሚሽ ተወሳኽቲ ብዙሓት ኣባላት ፖሊስ ብምንባሮም ነንባዕሎም ዝኸፈቱ። ኣብ መንጎ ግን ሓደ ማፍያ ንረሚሽ ብምሓዝ ናብ መኪና ኣተወ። እቶም ኣባላቱ ድማ ንረሚሽ ከድሕኑ ስለ ዝነበሮም ናብታ መኪና ደጋጊሞም ተኮሱ። እቲ ዝሓዝን ግን ናይታ ኣውቲስታ ሂወት ስለ ዝሓለፈ እታ መኪና ምስ መንደቕ ተጋጫ ተባርዐት። ሂወት ረሚሽ እውን ብቕፅበት ምስታ መኪና ሓለፈ። ብድሕረዚ ነቲ ሕቡእ ኣጀንዳ ዘይፈለጡ ፖላይስ ንቪጄ ዱሚኻ ብምባል ናብ ቤት ማእሰርቲ ወሰድዎ። ቪጄ ድማ ኣነ ንዓኹም ዝሰርሕ ሰቤ ካብ ኣባላትኩም ዝኾነ ረሚሽ ናባይ መፂው ከም ዱም ኩን ኢልኒ። ብድሕሪዚ ምስኡ እንዳሰራሕኩ ሓበሬታታት ይቐብል ነይረ እምበር ኣነ ዱም ኣይኮንኩም ብምባል ነቲ ሓቂ ከረድኦም ፈተነ። እንተኾነ ግን ፖላይስ ንዘረብኡ ከኣምንዎ ይከኣሉን። ምስ ዱም ንዝሰርሑ ዝነበሩ ሰባት ኣኪቦም ድማ ብኣየር ናብ ካልእ ቤት መሓዮር ለኣኽዎም። ነቲ ዝገበሩሉ ምኽንያት ድማ ፓስፖርቶም ብናይ ካልእ ሃገር ዜግነት ስለ ዝኾነ ነበረ። ቪጄ ድማ ነቲ ነገር ሕጂ መፍትሒ እንተዚኣ ኣምፂኢሉ ካብ ዝኸዶ ቤት ማእሰርቲ ወፅእ ከም ዘይክእል ይፈልጥ እዩ። በዚ ድማ ኣብኡ ንዝነበሩ ፖላይስ ኣታሊሉ ነቶም ኣብኡ ዝነበሩ ጸላእቱ ሃሪሞ ካብቲ ኣየር ክሃድም ከኣለ። ብኻልእ ድማ ፈርሃን ንጀርጄት ክምለስ ኢሉ ኣብ ዝወፀሉ ሰዓት ነቲ ኣገዳሲ ዲስክ ሂብዎ ነበረ። ጀርጄት ድማ ብዛዕባ እታ ሲዲ ናብ ዓርኩ ሒዝዋ ኸይዱ ኣብ ውሽጣ ዝነበረ ነገር ድማ ኣመና ብዙሕ ገንዘብ ክረክብ ከም ዝኽእል ይፈልጥ ነበረ።
እንተኾነ ግን ጀርጂት ሕጂ ዘድልዮ ዘሎ ነገር ሰልዲ ዘይኮነስ ወዱ ክረክብ ጥራሕ ነበረ። ብኻልእ ድማ ቪጄ ካብቲ ኣየር ድሕሪ ምህዳሙ ምስ ሮማን ተራኸበ። ሮማን ናብቲ ቦታ ዝመፀትሉ ምክንያት ንዱም ንምቕታል ዋላ እኳ እንተነበረ ሕጂ ግን ንሱ ዱም ከም ዘይኮነ ስለ ዝፈለጠት ምስ ቪጄ ኣብ ጽኑዕ ፍቕሪ ወደቐት። ብኻልእ ድማ ናይቲ ሃገር ፖላይስ እሱር ከም ዝሃደመ ሰሚዖም ነበሩ። በዚ ድማ ንቪጄ ኣብታ ከተማ ይጎይዎ ነበሩ። ቪጄ ድማ ንሮማን ብምሓዝ ብዙሓት ሰባት ናብ ዝነበርዎ ቦታ ኸደ። ቀፂሉ ቪጄ ነቶም ሰባት ኣነ ንዚኣን ኣመና ንፋቶ ፍቑራት ኢና፣ ስድራና ግን ብሓደ ክንከውን ብዘይምድላዮም ፖላይስ የሳድዱና ኣለዉ፣ ስለዚ በጃኹም ምሳኹም ክንሕባእ ኣፍቅዱልና ብምባል ምስኦም ተሓዊሶም ክሕጎሱ ጀመሩ። ብኻልእ ድማ ጀርጂት ነቲ ሲዲ ብምሓዝ ምስ ወዱ ናብ ዝራኽቦ ሰብ ከደ። ኣብቲ ቦታ ምስ በፅሐ ድማ እቶም ሰባት ወዱ ከየምፅኡ እቲ ሲዲ ኣበይ ከም ዘሎ ይሓትዎ። ሃንደበት ግን በየን መፅኡ ከይተባሃለ ረሚሽ ወይ ድማ ፈርሓን ተሓወሶም። ሕጂ እውን ብሂወት ኣሎ ማለት እዩ። ንጀርጂት ናብኡ ንክመፅእ ዝገበሮ ንሱ ኮይኑ ወዱ ኣብ ኢዱ ከምዘየሎ የርእዮ። ጀርጂት ግን ናብኡ ክመፅእ ከሎ ነቲ ሲዲ ኣይተማልኦን። ነቲ ሲዲ ከም ጻለይ ዝኽእል ሓደ ሰብ ኣሎ ኢሉ ምስ ነገሮ ድማ እቲ ሰብ ክሳብ ዝመፅእ ኣብ ሓደ ክላስ ምስ ወዱ ተዓፀወ። ጀርጂት ነቲ ሲዲ ሒዙሉ ክመፅእ ዝኽእል ሰብ ከምዘየለ ይፈልጥ ነበረ። ፈርሃን ነቲ ሲድን ተረኺቡ ንዕኡን ወድን ክቆትሎም እዩ። ስለዚ ብኢድ ፈርሃን ቅድሚ ምቕታሎም ድማ ካብቲ ክላስ ሃደሙ። ኣብ ካልእ ትዕዝብትና ቪጃን ጀርጂትን ብኣካል ተራኸቡ። ጀርጂት ድማ ንቪጄ ምስ ረኣዮ ምስ ፈርሃን ስለ ዝመሰሎ ናብ ባእሲ ኣተወ። ኣብ መንጎ ግን ክልቲኦም እንዳተባእሱ ከለዉ ዲቡ መፀ። ዲቡ ድማ ነብኡ ቪጄ ማለት እኮ ንስኻ ኣብ ዘይነበርካሉ ግዜ ዝከናኸነ ዝነበረ ሰብ እዩ፣ ንቪጄ ድማ ንሱ እኳ ኣቦዩ ጀርጂት ማለት ንሱ እዩ ብምባል ንክልቲኦም ከተዓርቆምን ከላልዮምን ከኣለ። ብዲቡ ምክንያት ስለዝተረዳድኡ ድማ ጀርጂት ንቪጄ ንወዱ ስለዝተኸናኸነሉ ነቲ ሲዲ ሃቦ። ቀፂሉ ጀርጂት ንቪጄ ክሳብ ክንድዚ ነዚ ሲዲ ንምንታይ ከም ዝደለዮ ይሓቶ። ቪጄ ድማ ረሚሽ ዝበሃል ፖሊስ ከምቱም ኮንካ ተወሳኢሉ ተልእኮ ሂብኒ፣ ድሕሪዚ ግን እቲ ፖሊስ ስለዝሞተ ነቲ ሓቀኛ መንነተይ ዝምስክረለይ ሰብ ክህሉ ይከኣለን። ስለዚ መንነተይ ንምርጋፅን ኣብ ቅድሚ ሕጊ ድማ ንጹህ ኮይነ ክቐርብን እዚ ስእሊ ዘድልየኒ፣ ነዚ ዝደልዮ ብምባል ንጀርጂት ከረድኦ ፈተነ። ኣብዚ ሰዓት እዚ ድማ ጀርጂት ረሚሽ ከም ዘይሞተን እቲ ሓቀኛ ሽሙ ድማ ፈርሃን ምዃኑ ይነግሮ። ጀርጂት ነዚ ምስጢር ዝፈለጦ ፈርሃን ኣብቲ ዝተራኸበሉ ሰዓት ኩሉ ነገር ስለዝነገሮ ነበረ። ንቪጄ ድማ ረሚሽ ዝበሃል ሰብ ከምዘየለን ንሱ ድማ ፈርሃን ከም ዝኾነ ብርሃሉ። ድሕሪዚ ጀርጂት ንፈርሃን ነቲ ሲዲ ክትረኽቦ ኢኻ ብምባል ናብ ሓደ ቦታ ቆፀሮ። ኣብቲ ቦታ ድማ ንፈርሃን ብዙሕ ሰልዲ ሒዙ ከም ዝመፅእ ብምግባሩ ኩሉ ነቲ ሰልዲ ተቐበሎ። ቀፂሉ ንፈርሃን እቲ ሲዲ ዝርከበሉ ቦታ ኣብ ላዕሊ እዩ፣ ናብ ላዕሊ ደይቡ እሞ ነቲ ሲዲ ክትረኽቦ ኢኻ በሎ። እንተኾነ ግን ፈርሃን ናብቲ ቦታ ምስ ደየበ ድርሑ ሳንሱናይት ረኸበ። ይሓርቕ ኣብ ዝነበረሉ እዋን ድማ ቪጄ ተፀንበሮ። ድሕሪዚ ቪጄ ንፈርሃን ኣብቲ ቦታ ይቆጥቁጦ ዝነበረሉ እዋን ፈርሃን ንክቆትሎ ይልምኖ። ፈርሃን ንቪጄ ክቆትሎ ዝለመነሉ ምክንያት ድማ ናብ ቤት ማእሰርትን ተኣትዩ ከም ዘይወፅእ ስለዝፈለጠ እዩ። ቪጄ ድማ ንሱ ዝደልዮ ነገር ንጹህ ምዃኑ ከረጋግጥ ድሌት ጥራሕ ስለዝነበሮ ንፈርሃን የሕሊፉ ብኢድ ፖሊስ ተርበዮ። ድሕሪዚ ንቪጄ ፖሊስ ንሱ ቪጄ እምበር እዶም ከም ዘይኮነ ተረድኡ። ናብ ሕክምና ናብ ዝወሰዱሉ ሰዓት ድማ ሮማን ናብቲ ሕክምና መፀት። ኣብቲ ግዜ እቲ ድማ ሮማን ኣመና ከም ተፍቅሮ ክትነግሮ ከኣለት። ሮማን ሕነ ክፈድ መፄ ንጹህ ፍቕሪ ረኺበ ብምባል ንቪጄ ነገረቶ። ኣብቲ ሰዓት እቲ ድማ ቪጄ ኣነ እውን ከመኸ ዝበለ ናይ በረኻ ድሙ ደስ ዝብለኒ ብምባል ንሮማን መለሰላ። ሮማን ነቲ ነገር ኣብ ዘሰላሰለትሉ ድማ ቅድሚ ሕጂ ዱም ነዚ ቃል እዚ ኢልዋ ነይሩ እዩ። ስለዚ ሕጂ እውን ቪጄ ኢሉ ንፖሊስ ዝእመነ ቪጄ ዘይኮነስ ባዕሉ ዱም እዩ። ረሚሽ ንዱምን ንቪጄን ናብ ሆስፒታል ኣብ ዝወሰደሎም ግዜ ዱም ሃልዋቱ ካብ ዘጥፍኣሉ ተበራቢሩ ነበረ። ቀፂሉ ንቪጄ ናብ ናይ ዱም ቦታ ክወስዱ ከሎ ነብሱ ድማ ናብ ናይ ቪጄ ቦታ ከይዱ ነበረ። ቀፂሉ ንቪጄ ብድኻም ልቢ ከም ዝመውት ዝገበሮን ክሳብ ሕጂ ድማ ቪጄ መሲሉ ክዋሳት ፀንሐን ባዕሉ ዶን ነበረ። ስለዚ ንዱም ንምሓዝ ምፍታን ሽግር የብሉን፣ ግን ንምሓዝ ኣይከኣልኒ። ክቡራት ተኸታተልትና እዛ ፓርቲ ኣብ ዝውዳ ቀፂላ ዘላ ፓርቲ ከስዕበልኩም።
دومتو نمجمار لايك شير يترسعو حدشت أولات هونكم دما سابسكرايب يترسعو اندابلكو اتي تاريخ جمر ناي مافيا أولات أمركب كوينم أخيوا أمكيات كاللويو كابزم أولات مافيا دما جيمي كوكوان استبهالت سب بزعوا دوم أمناخج النق نأسب دوم استبهالت سب سرحنا بقبو نخين سرح يعكتنا اللو كم قليلنا دما خنقطلو لنا تازي كوينو كلنا تتعايشنا كنت أدفنا بمبال حساب يفسس مبزحتهم ناي مافيا مراحتي دوم نخقتل كسامامعو خلوو أبالات تأكيبهم أنو دوم نمهدام تأساس تمحلالفة نزي سئبو أبانكوك تايلاند نزركب دوم يلالينا حجي دوما دوم اللوخات ناي جما أبقو تلقو خمزلوهم سلازي ترتارة كابقوم حاشش نمكسا متئلو بجيمي دما نعوون تقتلكمو بمالتو بوزح كنزب كغفلكم سلاستبهالو بغطبات نعوون نمقتال يدالوو انتخونا جندوم زخون يخون سب بقليلو كقتلو زخيل سباي نبرن ኣብቲ ቦታ ኣመና ብዙሓት ናይ ጂም ልኡኻት ተኣኪቦም ዋላ እንትነበሩ ሓደ ካብኣቶም እውን ንዑ ቆትሎ ዓቕሚ ተረኸበን በንጻሩ ዱም በብሓደ ሂወት ኩሎም ወሰደ ነዚ ስዒቡ ትዕዝብትና ናብ ማሌጅያ ይወስደና እዛ ፍትውቲ ፕሪያንካ ቾፕራ በዚ ፊልም ሮማ ዝብል ስም ተዋሂቧ ትሰርሕ ኮይና ስርሓ ድማ ፖሊስ ነበረት ሮማን ኣብ ስርሓ ንእቲ ኮይና ሓደ ተፍቅሮ ድማ መሳርሕታ ኣሎ ድሕሪ እዚ ሮማን ሚስተር ማሌክ ዝተባህለ ሰባት ፀዊዕዋ ናብኡ ተበኪሳላ ሚስተር ማሌክ ልዕሊ 37 ዓመት ኣብቲ እንዳ ፖሊስ ኣገልጊሉ ነበረ ሕጂ ግን ዕረፍቲ ስለዝተለየ ጥሮታ ከም ዝወፅእ ንክነግራዩ ንሮማ ፀዊዕዋ ሮማን ድማ ነዚ ኣክሽካር ዱም ብዘይ ሓገዙ ክትሕግዞ ስለዝኸበዳ ክሳብ ዝሕዝዎ ክፀንሕ ለመነቶ እንተኾነ ግን ማሌክ ኣብቲ ስራሕ ንምፅናሕ ኣይወሰነን ጥሮታ ዝወፀለ ሰዓት ከም ዝኣኸለ ብምንጋር ኣረጋግፀላ ድሕሪዚ ናብ ታሕቲ ዝወረድሉ ግዜ ምስቱም ጎፍ ንጎፍ ተራኸቡ ካብ ሮማን ኣትሒዞም ኩሎም ፖላይስ ነዚ ሰብ ንዓመታት ክደልይዎ ፀኒሖም ነበሩ ሕጂ ድማ ሰዓት መትሓዚኡ ዝኣኸለ ክመስል ናብኦም ባዕሉ ስለዝመፀ ኣሲሮም ናብ ቤት ማእሰርቲ ወሰድዎ ማሌክ ቅድሚ ጥሮታ መውፅኡ ጉዳይ ዱም ዝሓዞ ንሱ ነበረ ሕጂ ድማ ናይ ዱም ጉዳይ ኣብ መፈፀምቱ ከየብፃሕኩ ጥሮታ ይወፅእኒ ብምባል ክምርምሮ ጀመረ ዱም ድማ እቶም ፖላይስ ብዝገብሩሉ ምርመራ ብዙሕ ይጭነቕ ኣይነበረን ዋላ ብዙሕ ዓመታት እንተፈረድዎን ናብ ቤት ማእሰርቲ እንተለኣኽዎን እዚ ነገር ለሚድዎ ነበረ ምክንያቱ ድማ ዱም ኣብቲ መሓዩር እንተበዝሐ ሓደ ወይ ክልተ ይፀንሕ እምበር ልዕሊኡ ፀኒሑ ይፈልጥን ነቲ ቤት ማእሰርቲ ፅኒዑ ኣብ ሳልሳይ መዓልቱ ኩሉ ግዜ ክሃድም ይስርአ ስለዚ ንማሌክ ነቶም ዝፈፀሞም ገበናት ብዘይወኣል ሕደር ብምእማን ናብ ቤት ማእሰርቲ ክሰዶ ይነግሮ ሕጂ ድማ ኣብቲ ዱም መፂዎ ዘሎ ቤት ማእሰርቲ ብኩሎም እሱራት ዝፍራሕ ፈርሃን ዝተባሃለ ሰብ ነበረ ፈርሃን ድማ ናብቲ ቤት ማእሰርቲ ዝኣተዎ ብሰንኪ ዶም ብምዃኑ ሕጂ ድማ ሕኑቕ ክፈዲ ይደሊ ነበረ በዚ ድማ ፈርሃን ግዜ ተፀቢዩ ሓደ መዓልቲ ኣብ ሻወር ውሽጢ ንዶም ከጥቅዕ ሓሰበ እንተኾነ ግን ዶም ንፈርሃን ገፅ ከይረኣየ ዘረሮ ብድሕሪ ዶም ምስኡ ምብኣስ ብዙሕ ከም ዘይዋፅኦ ይነግሮ በንጻሩ ካብዚ ቤት መሓዩር ንምህዳም ሓሳብ ከም ዘለዎን ክተሓባበሮን ተኽኢል ድማ ምስኡ ከህድሞ ከም ዝኾነ ብምግላጽ ኣባሉ ይገብሮ ድሕሪ ዶም ኣብ ደገ ብዝርከቡ ኣዕሩኽቱ ናብቲ ቤት ማእሰርቲ መርዚ ከምፅእ ከኣለ ድሕሪ ናብ ናይ እሱራት ምግቢ ምስ ፈርሃን ብምትሕብባር ነቲ መርዚ ይተውዎ በቲ ዝተመረዘ ምግቢ ምክንያት ድማ ብዙሓት እሱራት ይሞቱ ብምባሮም ፖላይስ በዚ ጉዳይ ኣብ ዝተፀመደሉ ግዜ ፈርሃንን ዱምን ድማ ፖላይስ መሲሎም ካብቲ ቤት ማእሰርቲ ክሃድሙ ከኣሉ በዓል ዱም ድሕሪ ምህዳሞም ብዙሕ ከይፀንሐ ድማ ናብ በዓል ሮማንን ማሌክን ነቲ ዜና ሰምዕዎ ካብ መጀመሪኡ እውን ናብቲ ቤት ማእሰርቲ ክልእኽዎ ከለዉ ክሃድም ይኽእል ኢሎም ስግኣት ነበሮም እንተኾነ ግን ማዕረ ክንዲዚ ኣብ ሓፂር ግዜ ክኸውን ኢሎም ብዘይምግማቶም ሎም ፖላይስ ኣማረሩ ኣብ ካልእ ትዕዝብትና ፈርሃንን ዶንን ካብቲ ቤት ማእሰርቲ ድሕሪ ምህዳሞም ፅቡቅ ግዜ ኣብ ምሕላፍ ነበሩ ኣብ ጎኒ ዶም ኩሉ ግዜ ዘይጠፍእ ኣይሻ ትበሃል ጓል ነበረት ዶም ድማ ንፈርሃንን ንኣይሻን ብሓንሳብ ምስ ገበሮም ፅቡቅ ፕላን የውፅእ ከም ዘሎ ይነግሮም ብዛዕባ እቲ ዝሓሰቦ ቅድሚ ምዝራቡ ድማ ምስ ፈርሃን ናብ ሓደ ምስጢራዊ ቦታ ኸደ እቲ ቦታ ዓበይቲ ሰብ ፀጋ ሃፍቶም ኣብ ውሕስ ቦታ ዝቕምጡሉ እዩ ዶን ድማ ኣብቲ ቦታ ንእሽተይ ካሜራ ክቕምጥ ከሎ ነቲ ቅዳሕ ብምውሳድ ብሓደ ምስ ፈርሃን ወፀ ድሕሪ ኣብ ውሽጢ መኪና ንኣይሻን ፈርሃንን ናይ ሓደ ሰብ ስእሊ የርእዮም እሞ ብዛዕባ መንነቱ ገለጸሎም እዚ ብዚ ስእሊ ትዕዘብዎ ዘለኹም ሰብ ኣብ ባንኪ ውሽጢ ኣብ ሓላፍነት ዘለዎ ሰብ እዩ
شمو ዲዮን ይበሃል። ኣነ ድማ ሕጂኡ ብስመፃኹ ሲሉ ውሽጢ እናቱ ዓብ ምስጢር ኣሎ። ርግፀኛ ኮይነ ዝነግረኩም ድማ በዚ ምስጢር መሰረት ብምግባር ብዛዕባ እቲ ባንኪ ብዙሕ ሓበሬታታት ክንእክብ ንኽእል ኢና። ድሕሪዚ እቲ ነገር ቀሊል ስለ ዝኾነልና ነቲ ባንኪ ሰሪቕና ሃፍታማት ክንከውን ኢና ብምባል ሓሳቡ የካፍሎም። ብተወሳኺ ዶን ምስኡ ንሰርሕ ሰሚር ዝተባሃለ ሃከር እውን ተዛሪቡ ነበረ። ሰሚር ኣብ ገለ ነገራት ክሕግዞም ከም ዝኾነን ናብቲ ባንኪ ኣትዮም ሰርቁ ግን እዞም ሰለስተ ሰባት ጥራሕ እዮም። ብኻልእ ድማ ሚስተር ማሊክ ንሮማን ከም ዝተጨነቐ ይነግራ። ኣብ ዝኾነ ግዜ እዚ ገበነኛ ካብ ቤት መሓዩር ኣብ ዝሃደመሉ ግዜ ዝኾነ ተንኮል ከይሰርሐ ኣይምለስን እዩ። ርግፀኛ ዝኾነሉ ነገር እዚ ሰብ ሕጂ ሓደ ዓብ ነገር ፍሕዝ ምህላው እዩ። ብዝተኻእለካ ዓቕሚ ድማ ነብስኻ ሓለዊ። ሕጂ እዚ ሰብ ኣብ ዙርያ ኩላትና ከንፀላልዩ ብምባል መጠንቀቕ ተሃባ። ብኻልእ ድማ ዶን ማስኬናታ ብምግባር መሳይሻ ናብ ሓደ ፕሮግራም ከደ። ኣብቲ ፕሮግራም እነሶም ዝደልይዎ ዘለዉ ናይ ባንኪ ሓላፊ ዲዮን ነበረ። ዕላምኦም ድማ ናይ ዲዮን ዓብ ምስጢር ኣብ ኢዶም ኣትዩ ከም ዘሎ ከፍልጥዎ ነበረ። በዚ ድማ ነዝተልእኾ ዝተመረፀት ኣይሻ ኮይና ኣይሻ ብቐጥታ ናብ ተግባር ኣተወት። ዲዮን ምስ ሓንቲ ጓል ይስዕስዕ ነበረ እሞ ኣይሻ ድማ ምስታ ጓል ኣፈላለያ ምስኡ ድሕሪ ምስዕስዓ ነቲ ምስጢር ክፈልጠሉ ዝኽእል ነገር ኣብ ጅቡየታ ካብቲ ቦታ ተሰወረት። ዶም ድማ በቲ ብኣይሻ ዝተቐመጠ ቴሌፎን ንዲዮን ከዘራርቦ ከኣለ። ቅድሚ ሕጂ ጀምስ ዝተባሃለ ልዑል ሓላፍነት ዝነበሮ ሰብ ተቐቲሉ ነበረ። ዲዮን ድማ ሓላፍነቱ ንምዕባይ ኣብቲ ቅትለት ኢዱ ሓዊሱ ነበረ። ሕጂ ድማ ዶን እቲ ምስጢራዊ ሰነድ ኣብ ኢዱ ስለ ዘሎ ትእዛዙን ተዘያኽቢሩ ነቲ ቪድዮ ከም ዘቃልሖ ኣጠንቅቆ። ብኻልእ ድማ ዶን ድፍረቱ ኣብቲ ፓርቲ ውሽጢ ከሎ ምስ ሮማን ይስዕስዕ ነበረ። ሕጂ ድማ ሮማን ምስኣ ዝስዕስዕ ዝነበረ ሰብ ደልያ ክትረኽቦ ይከኣለትን። ማሊክ ብዚ ነገራ መሰረት ድማ ዶን ክኾን ከም ዝኽእልን ኣብ ገጹ ድማ ማስኪ ገይሩ ከም ዝኾነን ገመተት። ድሕሪዚ ብቕልጡፍ ንዶን ንምክትታል ወሰኑ። ብኻልእ ድማ ዶን ምስቲ ዝደልዮ ዲዮን ኣብ መኪና ውሽጢ ይዘራርብ ኣሎ። ሕጂ ድማ ዲዮን ዝደልዮ ነገር ኣብ ማእኸላይ ባንኪ ዝሕተሙ ናይ ዩሮ ገዛታት ኣበይ ከም ዝርከቡ ምፍላጥ ነበረ። ዲዮን ድማ ብመልሱ እዚ ነገር ከቢድ ምስጢር ስለ ዝኾነ የሕልፉ ክህቦ ከም ዘይክእል ይነግሮ። ዶን ድማ ኣብ ውሽጢ 24 ሰዓታት ነቲ ሓበሬታ እንተዘይነጊርዎ እቶም ምስጢሩ ዝሓዙ ቪድዮታት ከም ዝዝርግሑ ኣጠንቅቆ። ድሕሪዚ ዲዮን በቲ ነገር ፈሪሑ ኣብ ውሽጢ 24 ሰዓታት ከም ዝነግሮ ብምግላጽ ጃባር ናብ ዝተባሃለ ሰብ ከደ። ጃባር ሓያል ቀታሊ ሰብ ብምባሩ ብጃባር ምኽንያት ድማ ንዶን ክቆትሎ ሓሲቡ ነበረ። ንጽባሒቱ ዲዮን ነቲ ሓበሬታ ንምቕባል ዝመጽእ ከም ዝመስል ምስ ዶን ተራኸበ። ንዶን ድማ ነብሲ ወከፍ ሓበሬታ ኣብዚ ውሽጢ ካሴት ኣለዉ ብምባል ወል ሓደ ሓበሬታ ዘይብሉ ካሴት ንዶን ሃቦ። ዶን ብወገኑ ሓቀኛ ሓበሬታ ዝሓዘ መሲልዎ ነቲ ካሴት ብምሓዝ ናብ ገዝኡ ጉዕዞ ጀመረ። ኣብ መንጎ ግን ዶን ሓደ ነገር ከስተውዕል ከኣለ። ዶን ንጃባር ብዝግባእ ይፈልጦ ብምባሩ ንዕኡ ዝከታተሎ ዘሎ ብዲዮን ተላኢኹ ከም ዝኾነ እውን ገመተ። በዚ ድማ ዶን ኣብ መንጎ ስርሑ ዝኣቱ ሰባት ስቕ ኢሉ ምሕላፍ ስለ ዘይክእል ነቶም ሰባት ዝተወሰነ መቕፃዕቲ ክብየነሎም ወሰነ። ንጃባርን ብፆቱን ደድሕሪኡ ናብ ዝደልዩ ቦታ ከም ዝኸዱ ድሕሪ ምግባሩ ንመኪናኦም ጭፍልቕልቕ ኣበላ። ቀፂሉ ዶን በዓል ጃባር ከምዘይወፁን ከምዘይሞቱን ብምግባር ማኪንኦም ጨፍለቓ። ቀፂሉ ብናይ ጃባር ቴሌፎን ናብ ዲዮን ይድውል እሞ እቶም ዝለኣኾም ሰባት ብኢዱ ከም ዝሞቱ ይነግሮ። ድሕሪዚ እዞም ነገራት ናብ ቅድሚ ምሳሮም እቲ ዝደልዮ ካሴት ንኣይሻ ቀብላ ብምባል ይነግሮ። ዲዮን ድማ በዓል ጃባር ክስዕርዎ ዘይከኣሉ ሰብ በይኑ ወላ ሓደ ክገብሮም ከም ዘይክእል ተረዲኡ ብቕፅበት ነቲ ካሴት ንኣይሻ ቀበላ። በዚ ድማ በዓል ዶን ነቲ ካሴት ድሕሪ መሓዞም ብቕፅበት ናብ ስራሕ ክኣትዉ ስለ ዘለዎም ናይ ስርሖም ብፅሒት ምክፍፋል ጀመሩ። ዶን ንጃባርን ብፆቶም ብሂወት ክፀንሑ ኣፍቂድሎም ኮይኑ ኣብቲ ስራሕ ንክሳተፉ እውን ዕድል ከፈተሎም። በቲ ዲዮን ዝሃቦም ካሴት ድማ ኩሉ ናይቲ ቦታን ንብረትን ምስጢራዊ ካሜራታትን ክዕዘቡ ከኣሉ። በቲ ምሸት ድማ ፈርሃን ነቶም ኣላርምን ካሜራታትን ንምጥፋእ ናይ ኢንተርፖል ሰራሕተኛ መሲሉ ንውሽጢ ከኣቱ ኣለዎ። ጃባርን ካልኦትን ድማ ሽጉጥ ተዓጢቖም ፖላይስ እንተመፅኦም ንዕኦም ከድፍኡ ኣለዎም። ሰሚር ድማ ዝተወሰኑ ናይ ሃኪንግ ስራሕቲ ብካሜራ ናይቶም ፖላይስ ኣካይዳን መንገድን ከጽንዕ ኣለዎ። ናብቲ ውሽጢ ባንኪ ድማ ኣይሻ ምስቶም ብሓንሳብ ክኣቱ ከለዉ ኣይሻ ነቶም ሰባት ክትቆጻጸረሉ ከላ ዶም ድማ ነቲ ሙሉእ ስርቂ ከከናውኑ ኣለዎ። ካብ ኢንተርፖል ዝተለኣኸ ብምምሳል ናብ ውሽጢ ኣተወ።
بغالق دما سمير ناي منقدزات كاميران نايت بانكي كاميرتاتن يكتاتلوم اللو دوم دما زتفالاليو فنجتات بمحاس بفلور كأتخلو نتم نتوكتي أب استفالاليو بوتا أتمدوم دحر استوسنة دقايق نتم نتوكتي بمفنجارهم اتما وشتز نبرو أب رعد أتوو اتستفنجارة دمت سلس نبرو زتفالاليو بولايس نابت بوتا متو إذا كل نجار كفتام دوم بزي مرباش قسيلو نتمحتم لموساد أتوا حج دوم قالتي فانتازيواتيو أبتوشتن كلهم معطوطة تعاتيو بولايس متيوم انتزي كفتامو كوات عيكلنيو سلازي دوم كدم معطوم مأتاو قالتي فخوات سلازلوو بسكبا كوات خالا انت خونجن فرهاتن جبارن أبلحليو كحدة فتامو ناتم حساب كل نجار مس وسدنا خابدوم تقبلنا بيننا خنوستينا إيلوم تسامعن بمبارم ندوم حيزوز نبر بورصة تقبلوه كال بورصة كاب سحاب اللبوطة الإلو كاب توتا كوتس كألا انت خونجن سميرون يحلفو سلسهابو بولايس قديمو مطبوطة بتحو بولايس أقبيبو مبصحان وسعات اتناي مأخلاي بانكا حالا فيديون أبتوتا ترخبا سلازي دوم كأسر انتقوينو أو كأسالة ما ترى ناي ديون كم سخوانا يفلق نبرا بس مخنات ديون نتوم بولايس دوم سراق إكوانن ناي قلي حالاو بمخانو أنا أبسلوخ مسيلوي بمبال مسكرالو اتوم بولايس تما إز عب حالفنات سلو وسب مسلي باقتحا برايك إلني بمبال مسل أول نتهوو قد مستوسنة بانك خسرق صنحدوم حج دمانة بانك المقلقال مستوم بولايس نوشت أتوا بخاله بعل فرهان جبارن دما زفلت وازي بلوم يتبين لو نابت بانكي كأتوام زخل بلان نمبر بين كم توصي فلتو ينبرون بس دما بوتا بسي مفلاتهم أبصر لو ببوليس تخبابو سلازي سلو ماماراتي مستوم بولايس توايسوم ننابسوم مقلقاليو اتم بولايس بوغنم نتم سرقتن محاس زدلي وسوكم تخوستو تنقرم بس تما أمونغ سرقتن بوليسن ننوح سبالن ناي تخص لوط تخايدا أمو تاتو دما بلجاز وسدو اتم بولايس نبارو كابتن بولايس رومان دومم بمخان نبع الفرحان كدو بس مسرا دما ناي دوم تليت أول حدثب كي تقودقا إدوم كهو نبارا جين كم سحسبوك خوني كألن حجوم فرحان قبل اليوم بتنقلت قبل البلا دحرزتهم بسروحهم سلس حرقة بينو نغلت يوم كبقاصم جمرة جنزهم سوات بقليلو زسعارو ينبرون بتقونا بتي أمو داتا بزم كلتا حيالات انت تسعيرو كل نجار كبالا شويو وحسابون نزند حسابه نغلت يوم كاتكي تخسرهم كألا بس تما اتما بانك تعاكيتم زنبور سراح تنياتات بدون مخنات نتخوصو خالو دوم نزت راح سلسرح دما أبندا بوليس نبارو ريكارد كدم سلسلو خالا بنتارو دما اتمان تارو زنبارو كلهم كتحازو خالو كاب كلن لعل دما فابيكوهي بمأسارو انعو عواتيو مغنياتو كوغان ناي كلهم مافياتات حلاف سلسفانا حجنا كل حلافنات بعلو خوستو يخيليو كاتيلو دوم ناب سمير نايشان ناب زلو بوتاي خيد أبتنت بانكي أم نسرق ألوس نبرنا قزي جاوارن فرحانن نتحزيوس نبر كورسا هبوم أبسحاتة ساعات نتحق إن نبرت حاسب ورسا أيكون كون يوم أتحق إن محتى مستقم نبرت أب إديالو بمبال نت نبرت رأيوم أبسو خونه قزي سلاتي كدميك خدو يخلو يوم انت خونه جن اتسعري أنا تراي بلومو بس ما تعزبتنا نود فتوات تخطاتلت مدبنا نلو مسقربنا لكم مدب ناسي مسل نيرو انت فاتيخما لايك بارو زلكم حسابي خلنا قفيتا ابكم انت بوتا اقموطلنا لچانلنا حدش تسخنكم دما سابسكرايب ايترسعون دابلكو ابقت علي بخالق مدب كسام راغب سسنايو